ወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ምዕራፍ 7 ክፍሊ 1 ካብ ቁፅሪ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታን ተንሲኡን ረኣይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሩ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋጊ ሕጊ ንሱ እዩ ሊቃነ ካህናት ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት ብኹር ነቢያት ኣብ መላእኽቲ ድማ ንጉስ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እዚ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭርቕቲ እውን ተጠቕለለ ኣብ መብልዕማል ደቀሰ ጓሶት ረኣይዎ መላእኽቲ እውን ኣመስገንዎ ሰብ ጥበብ እውን ሰገድሉ ዮሃንስ ገለጾ ኣብ ፈለገ ዮርዳኖስ ከዓ ኣጥምቆ ኣብ ምድረ በዳ ተፈተነ እግዚአብሔር ምዃኑ እውን ተፈልጠ ሃዋርያት ናብኡ ኣጋብአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዒንቲ ዕውራት ከዓ ኣብርሀ ንምውታን ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሣኤኦም ነቶም ዝበስበሱ መድሃኒኦም ነቶም ኣብ ጸልማት ዝነብሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ኣብ ዝተወልደ ወልድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ኣሜን ሃይማኖተ አበው ምዕራፍ 7 ክፍሊ 2 ቁፅሪ 19 እዚ ናይ ሃዋርያት ወደ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄሬኔዎስ ከም ብሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም
نسو أملاخ كم زخانة يردونا يوم كم تسقاخ خم زخانة زردونا كم خانسو منفس كم زخانة يردونا يوم نسو قال እግዚአብሔርዩ ቃል እግዚአብሔር ከአዩ كم تبدأ حراي زمن كابزتنا قدست ድንግል ማርያም كم ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚኣብሔር ከም ዝመፀ ዳግም የዘንትውልና እዮም ንሱ እውን ንኩሉ ፍጥረት ሰበኹሉ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣፅገበ ንሱ ከም ዝፀምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደም እውን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ እውን ክርስቶስ እዩ ዳግም ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ንዓና ናይ ዘለኣለም ሂወት ዝፍልፍል መንፈሳዊ ማይ ሃበና ንሱ ከዓ ዝደኸመ ከምኡ ድማ ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘርአ አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ ንሱ እዩ ኣብ ገጹ ጡፍ ከም ዝበልሉ ከምኡ ከዓ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፅዊ ማዕጾ ኣተወ ክኽልክልዎ ድማ ይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ነፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታን ከዓ ተንስአ ከም ዝተንስአ ከምኡ ከዓ ህያውን መድሕንን እዩ ኣብ ምድሪ ከም ዘላገጹሉን ዝጸረፍዎን ከምኡ እቶም ኣብ ሰማያት ዘለዉ ከዓ የኽብርዎን ብምስጋና የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ህያው ኮነ እዚ ድማ መለኮት ናቱ እዩ ናብ ታሕቲ ማዕሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያ ሰማያት ዓረገ ንሱ ኣብ ኩሉ ሙሉእ ክንሱ ናብ መቃብር ንምእታው ከም ሞት ተፀይሩ ተረኣየ ብስጋ ዳኣ ሞተ እምበር ንሱስ ንዘለኣለም ህያው እዩ በረኸትን ረድኤትን ናይ ቅዱስ ሄነርዮስን ኩሎም ቅዱሳንን ኣቦታትና ምስ ኩላህና ይኹን ኣሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ሰማያቶም ምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ስብሐት
ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ
يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو دلو ملام آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو دلو ملام آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين قدوس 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ آمين ስብሐት ወክብር ለስሉስ ቅዱስ ይደሉ دلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ دلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ دلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ دلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩል ህዝብከ ጸጋ آمين ዛብሪት በረከታት ተፋቅሮ ዘንቢያ ጸሎት መዛንዛን መጥራት ጸጋ ዛብሪት በረከታ ለምትፋቅሮ ዘንቢያ ተፈራ ጻድቃን ሰማዕት እግዚአብሔር ጸጋ ዛብሪት በረከታ ለምትፋቅሮ ዘንቢያ ተፈራ ጻድቃን ሰማዕት ወዛውቅ ነው ለትራለም ሲን እግዚአብሔር ብሩክ እግዚአብሔር አባዜ ኩሉ ዓለም አምላክ ነው ወወርኩ ለወጀተ ወልማርስ ማለት حبيبكم ቅዱስ ጰራቅሊጦስ የመንጽሔ ኩልን أسر لسيطان سلام كونه قعد صحنا ቅዱስ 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 እግዚአብሔር ጸባኦት ስብሐት ወክብር ለስሉስ ቅዱስ ይደሉ يدلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملام አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት
ስብሐት ወክብር ለስሉስ ቅዱስ ይደሉ ይደሎ መላው አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለም ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መላው አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መላው አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መላው አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መላው አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ የእዝየኒ ወዘልፈኒ ወለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አግዓዞ ሰላም ለአዳም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። አብፅሐና አሜን። ሕስ በዓል ግበረልና ሰብ ዘለናዮ ከፍ ንበል እሞ ኣባና ንእሽተይ ቃል ወንጌል ክህቡና እዮም ከፍ ንበል።
ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ህዝበ እግዚአብሔር ኣብ ርሑቕን ኣብ ቀረባን ኣብ ዘለኹም ምኾንኩም ነቲ ቅድስቲ ቤተ ክርስቲያን ትህቦ ናይ በዓለ ፋሲካ ስብሃተ ነግህ ኣገልግሎት ትከታተሉ ዘለኹም ብድሓነ ሰላም ክሳብ ሰዓት ዘብፅሐና ልዑለ ባህሪ ፈጣሪና ናይ ባህሪ ምስጋና ኣብፅሓዮ ኩሎም በዚ እዋን እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ንኩልኩም በዚ ግዜ እዚ ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ትብል ቅድስቲ ቤተ ክርስቲያን ንኩላህና ኸና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ነዚ ዕለት እዚ ወንጌል ዝተሰሪዑ ኣቦና ኣቤ ቀሺ ወልደ ትንሳኤ ኣቐድም ኣቢሎም ዘንበብዎ ናይ እዚ ሰዓት እዚ ወንጌል ማቴዎስ ምዕራፍ 28 ካብ 1 ክሳብ ፍጻሜ ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን ተኸላኢታ ማርያምን መቃብር ክርእያ መፃ እንሆ ብዓብዪ እንሆ ዓብዪ ምንቅጥቃጥ ምድሪ ኮነ መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ትርኢቱ ከም በርቂ ክዳኑ ድማ ፃዕዳ ከም በረድ እዩ እቶም ሓለውቲ ንዕኡ ፈሪሆም ራዕራዕ በሉ ከም ዝሞቱ እውን ኮኑ እቲ መልአክ መሊሱ ነተን ኣንስቲ በለን ንስኻትክንሲ ነቲ ዝተሰቕለ ኢየሱስ ትደልያ ከም ዘለኹን ንፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንስኡ እሞ ኣብዚ የሎን ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍ ክንደኣ ኺዳ እሞ ካብ ሙታን ከም ዝተንስአ ንደቀ መዛሙርቱ ንገረኦም እንሆ ናብ ገሊላ ክቐድመኩም እዩ ኣብኡ ከዓ ክትርእይዎ ኢኹም እንሆ ነገር ክኹን ካብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቲ ክነግርኦም ጎየያ ደቀ መዛሙርቱ ክነግራ ክኸዳ ከለዋ እንሆ ጎይታ ኢየሱስ ተንጓነፈን ከመይ ክንከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ጎይታ ኢየሱስ ኣይትፍርሃ ኺዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርኢኒኦም በለን ንሳተን ምስ ከዳ እንሆ ሓያሉ ካብ ሓለውቲ ናብቲ ከተማ መፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ኮሎና ደቀ መዛሙርቱ መፂኦም ሰሪቆምዎ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ከነረድኦ ንዓኻትኩም ድማ ከምዘይ ትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳብ ሎሚ ይውረ ኣሎ እቶም 11 ደቀ መዛሙርቲ ከዓ ናብቲ ጎይታ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገድሉ ገሊኦም ግና ተዋላወሉ ጎይታ ኢየሱስ ቅርብ ኢሉ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብን ኣሎ ስለዚ ኺዱ ንኩሉም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩምን እናኣዘዝኩምን ዝኣዘዝኩኹም ኩሉ ክሕልዋ እናምሃርኩም ደቀ መዛሙርተይ ግበርዎም እንሆ ድማ ኣነ ክሳብ መወዳእቲ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ ስለ ቃላቱ እግዚአብሔር ዝተመስገነ ይኹን እንሆ ድማ ኣነ ክሳብ መወዳእቲ ዓለም ኩሉ መዓልቲ ምሳኻትኩም እየ እዚ ንዓይ ንዓኻትኩም ንኩሉ ህዝቢ ዓለም ዝተዋህበ ኣምላኻዊ መለኮታዊ ተስፋ እዩ ዋላ ንሕና እንደዘይ ረኣናዮ ዋላ ንሕና እንደዘይ ዝተዋዕልናዮ ኣነ ክሳብ መወዳእቲ ዓለም ኩሉ መዓልቲ ምሳኹም እየ እግዚአብሔር ንቅፅበት ዓይኑ እንትኹን ካብ ፍጡሩ ተፈልዩ ኣይፈልጥን ሎሚ በዚ ርእስቲ እዚ ከም ቃል እግዚአብሔር ንሕና ሕድሕድና ክነስተንትን ኢና
أزي سومن أزي كمتنا يقدس بيت خريستياننا قانونا ملو سومن كندحنت معلتي قصري لومي سوني مائدوت تبهال مائدوت مالت كا مسجار مالت سولوس توماس أتي توماس جبرو أجزابير بتوماس كيرو سرحو سولوس توماس ربع الأزار حموس أدام يزبهال عربي قدس بيت خريستيان قدام كا قدسات أنستي سنبت داغماي تنساي داغماي تنساي زتبهاللو كالأي تنسيو مال زيكونس ببزح بينهم يقلص اللهم أبزنا برول جزيه أبزات مزلا سنجتكن هواريات بملئات كله بحبرة سلسة اللهم داغماي تنساي بهال لومي بزي نايقويتا قال دروم عراقو كعرق كله نهواريات كابزبالهم كيدو بسم آبن والدن منفس قدسنات مقكم زعززكم كله قبرخ عند مهاركم دك مزامر تيقبروهم أنا خاء كسع مودة تعلم كل معالتي مساخاتكم إيه مستغل دخامنا مستغل حاتياتنا مستغل ودكاتنا كي تصيفه كي نعاقه كي تقطع شلل كي بلا ازي نخلو فطور زتوهبه تسفائي لوميجن مأدوت يبهال مأدوت مالت بقوانكا أجئز مسججار مالت ازي مسججار زبل قال كابتي فاشح وي فاسيكا زبل كابتي ناي إبراهيستي قوانكا زمسي مسججار مالت مأدوت مالت مسججار مالت فاسيكا بهيل مأدوت بهيل بزوبوتو آدون اموت وستهوت مسججار كاب حدا هاجر ناب حدا هاجر كاب حدا جوبو ناب حدا جوبو كاب حدا عدي ناب حدا عد زي كونس مسججار كاموت ناب هيوت كاب سلمات ناب برهان كاب بارنت ناب حرنت كاب جزءات سيطان ناب هلاوي اكزابير مسججار مالت إذا مسججار زي كميلو قيم مجمريا اتزنبر مسججار كاب هيوت ناموت كاب حرنت ناب بارنت كاب برهان ناب سلمات ينيل سلمنتاي بمخنيات بدل بمخنيات تأزاز እግዚአብሔር بزي مخبارهم أبونا أدامنا دينا هوانن اتمستقار قداماي كاب تزتوهبهم بخبر زتوهبهم بوتا ناب كال ناب تقص علو زلو يوم سجيروم ويقعيزوم مالت أبوريت زفترات معرف سلسته سران أربعة تايبل سلازي نتاز تتفتر الله مدري من تخعيا دما እግዚአብሔር አምላኽ ካብ ገነት ኤደን ኣውፅኦይ ንኤደን ገነት ከዓያ ከሕልዋ ከመሓደራ እግዚአብሔር ሙሉእ ስልጣን ሂቦም ኣብኣ ክቕመጡ ብቑዓት ኮይኖም ኣብ ዘይተረኽብሉ ግን ካብኣ ኣውፂዎም እግዚአብሔር መጀመርያ ጥዕና ይህበና ጸጋ ይህበና ስልጣን ይህበና ተተጠቕምናሉ እንተኽበርናዮ صنيع ينبر دزي تتقمنا الله እግዚአብሔር كوسدونا سلطاني كومو دمانا أدام أوصو نمحلاو مقدقوم هيوت بشنخ مبرق جنة إدن مسناي تنبلبل هال تاسيه زحزة كروبيل أقمت أي نتا بخبري كعيوان كأمتوان نخلو بزلو فطر كملكون كمحادرون زتوهبن جنة نእግዚአብሔር تأزيزوم يوم نخالوت فطرات كإززو نእግዚአብሔር ምስ خبريوم ኣብቲ እግዚአብሔር ዘቐመጦም ናይ ክብሪ ቦታ ከቢሮም ክነብሩ ትእዛዝ እግዚአብሔር ምስ ኣፍረሱ ንኻልኦት እንስሳታት ኣዕዋፍ ክእዝዙ ቃል እግዚአብሔር ኣፍሪሶም ክኸብሩ ስለ ዘይክእሉ ኣብዚ ክትቅመጡ ብቑዓት ኣይኮንኩምን ካብዚ ውፁ ኢሉ እግዚአብሔር ኣውፂዎም ንዓና ብዝርዳእና መገዲ ንኸይምለሱ ከዓ ቦታና ኢሎም ንኸይምለሱ ዘንበልብል ሴፍ ሓው ዝሓዘ ክሩቤል ዝተባህለ መልኣኽ أبو أقمت أيل سلزي كابز وتازي وسيوم نابز مدرفايد نابز مدرفدا وريدون كنبرو خلو اتمسك جارجن بنبيات غيري جلس اللهم نيل بتز وسيوم كم بتز تفوت أفيهم كم زتير
نابوتهم كالسجاجرهم كم تبحاتياتهم مخنيات كابرهان ناب سلمان كاب هيوت نموت كاب حرنت ناب بارنت زخدوه بحاتيات مخنيات عملات زمن كريستوس ولد እግዚአብሔር بدومو تبجيو كاب موت ناب هيوت كاب سلمات ناب برهان كاب بارنت ناب حرنت كمالسوم مخانو بتسفى يتسفوهم نيري كل تأمريت زقبر وزنبرو بزي سرح عملاق كسجر زي كأل مسجارات ندا جبرها نتوم نزبنة تنسعي زي ركوب النبيات كم غيرو يمهرومن يردو من نبري إذا مسجار زي وي فاسيكا نبلو زي باس أوفر مالتي باشاحي بالبرايستي بيجئز معدوتي بهال بتجرينيا جن كم زلوا مسجار إذا مسجار زي قرص اللون كله أبد ندر جبسي اتي مبل عسرته مقذفتنا اسرائيلويان بوتو بخور زبهال بموسيا غيرو انتا إلوم انا بمدر قبصخ حلفي نسخة احد جنشل حرد اتجنشل مس حرد كا ابتي لدات ابتخلت قوام لداتن ابتنا الى على لداتن تمرت مسكال دم قبر سلازي اتزقزف زنبره اتزقزف زنبره اتزقزف ملأخ اي كحلف اي قزفكمني نእግዚአብሔር ነት መልአኽ ኣምላኽ እዚ ኩሉ ምልክት ኣየድልዮኒ ንዓና እቲ ምድሓን ከመይ ኢሉ ከም ዝመጽእ ንኽገልጸልና ግን ደቂ እስራኤል ነፍሲ ወከፎም ሓደ ገንሸል ሓሪዶም ነቲ ብደም ናይቲ ገንሸል ነቲ ቀዋሚ ክልተ ልዳት ናይቲ ባዕጾን ነቲ ብላዕሊ ዘሎ ምስ ቀብእዎ እቲ ዝቐዝፍ መልኣኽ ክመጽእ ከሎ ነቲ ከምኡ ዘለዎ ቤት እስራኤል እንዳሰገረ ኩሉ بخور قبصاويان بموت قصعين ስለዚህ በዚህ ምስ ተመረሩ ወጽልና ኪዱ ኢሎም የፋንዎም እዚ ክሰግሩ ከለው ኣብ ዘጸአት 14 ደቂ እስራኤል ግና ኣብ ማእከል ባሕሪ ብንቁጽ ኮዱ እቲ ማይ ከዓ ብየማነ ጸጋሞም كم مندق كونالهم كبرنا زخرسوم يخون ما يس قوم لومو عرفت بيمن وعرفت بسجمي لك إسرائيل أبكدميهم كأيه بحري بقدميهم فرعون سراويت فرعون يمانس أقامهم بأحزاب تخبيبهم مدري كندعمكوي مسكونتهم موسى انتايلوهم هدو تبعو እግዚአብሔር كعي كتريو إيهم دحر حجي نقبصاويان نزل عالم هاي كتريو كتسغروا إيهم نزبار نزي كتسغروا إيهم እግዚአብሔር موسى ناب እግዚአብሔር مسملكته اتزهاب قها بتري مسخالو نتبحري حرام موسى نتبحري مسحرمو اتمايا بلت تمقيلو كم جدا كونلو دك إسرائيل مسحلفو اتماي نتبحري تابتري نتبحر خمقلن نتبحر كحوسن كلتيو سلطانال ناس موسى بتر موسى خا بترو على እዚ በትሪ እዚ ናይቲ ሕጂ መስቀል ሓይልና መስቀል ጽንዓትና መስቀል በጃና መስቀል መድኃኒት ነፍስና ኢልና ትእምርቲ ድሕነትና ጌርናዮ ዘለና ስለዚ እቲ ምስግጋር ርእይዎም ባዕሎም ክሰግሩ ስለዘይ ከም ዘይክእሉ ንቀይሕ ባሕሪ ባዕላቶም ክቆርጽዎ ከም ዘይክእሉ ሓይሊ እግዚአብሔር ምስኣቶም ከዓይ እግዚአብሔር ክመቕለሎም بات باتري تمقله بحري عندنا بات باتري تحويسي كبر نزخر سمي يخون سلازو موسى كم زغيرو خساغا غركمي نبي يا نس لكم زكماي ولا توسمو كما يزمسل النبي كتنسالكم እግዚአብሔር نعو سمعو نعو زيت سمعو نفسكن كاب سباخت من قوسي يايلو نغروم نير سلازي از مسغغار حجي بدم مسقلو كاب موت ناب هيوت كاب صلمات ناب برهان كاب بارنت ناب حرنت تسغاغيرنا نبلو زلنا
كمزن لا جبره نتي بحتيات مخنيان كاب جنة نام مدرفايد مراد زنبره كمز غيرو نت مسجار يردو أم نبره أب مصحف إياسو معرف سلسة قزري عسرت حموشة كساب عسر شوعات تزلو كمزيبل أتوم تابوت زصورو ناب يوردانوس مسبصحو أجار توم تابوت كيدان زصورو خهنات جنجم ما يوردانوس مستعمة بكل تجزي عسير يوردانوس أفنا أفو مليء نبري إتا أبلع لك أبلع لزورد زنبر ماي أبزور روحق دو بلمو أبتا صار تازلا أدام تبهال كتما حدو خمرا خوينو قمة إتي ناب بحر قول ناب بحر جو أبيلو زورد ماي كأفسيمو أقوارسة إتهزب دما أب منصر إياريكو تساقره توم تابوت كيدان زابير زصورو خهنات أب مأكل يردانوس أب تنقص دو ويلوم نبارو بزلو تهزبي فسيمون يردانوس كساب السقرو كل إسرائيل بتنقص مدري حلفي كبري نزخر سمي هون أتوم تابوت كيدان زصورو نصوحان كهنات أتبحري مستمقلة أيكونن كسقروي أتبحري إنه حزر كله يوم نبت بحري كأتوي امنت كد اليومي تابوت سيرو مالو اتبحري كوسدوم نخيلي نبت بحري كأتو خلو نفسون كابيس أميم كأتوي بحيل امنت يا أجار توم تابوت كيدان زصورو أب بحري يوردانوس مستلقة بحري يوردانوس أب كل تتمقلي سلازي نتي يوردانوس بخمزي تساقرو بحري يوردانوس كلا أي بس أقاتم كت تولدنا لقيت إسكريستوس تتم كل يوحنس متمق بزحات نفسات حتياتهم نانا زازة زات مقولوز نبارئي بحري يوردانوس انتاي مخانو كلهنا نفلتينا أبربعنا بسمانيان تتمقنا كلا أي تولدنا دك كريستوس كريستيان نبهال زلنا مالي سلازي إذا كله أبولي كيدانز نبارة مثالي إذا حجيت تساقاقرنا اللوغن أب إفيسون معرف كلته كاب كتر عسرت ربعة جميرو نسو نزون كلتس حدث قبره نتا أمونغو زنبره خلقالي كأسرون زفرسه سلامنا إيوي برؤسو عرقنا قبره كاب زون كلت حد السب من تخفتر نتصلي نسو حق تأزاز بسرعات بسقو سعيرو بمسكالو نتصلي بوقتلو نخلتي أم بحدثقا مس أملاخ التعارقهم نتناي صلي جدا نتناي صلي مندق بحيل مسكلو أفريسي حتيات مسمسة أمونغو أملاخنا أمونغو سبن مندق قينو سب مس أملاخ مس سب كير رخب عجيتوني أزخايت زبنة كناني زبنة بارنت زبنة موت سبحالي سلازي أملاخ مسمسة جن نتز نبرناي صلي جدا ويناي صلي مندق أفريسو نسب مس أملاخ نملأختي مسب نسماياويان مس مدراويان نهزبن أحزابن حريقوهم نخلت ينا بؤو بحد منفس نابوبو مأتو سلزلنا خا نعخاتكم رحقات نزنبركم مسيو سلام أبسركم نتوم قرباز نورون سلام أبسرهم أبوليكي دان أتوم نايك زابير سبات زبهالو امنت جزرت تتميق تقبلهم بحقي مسيء زخدوز نباري يوم قويتا عم مسكال مسوا على جن هزبنا أحزابن نقول علم كدحني مسيو بزغايا مدهاني علم مدهاني تعلم النبلو بأرسن السخاتكم أبتي إياس كريستوس بعلو ابن معازون زخونة مسرت نبيات هواريات تندقكم دقيم دق عدم نقدسان سدرابيتنا أملاخي خمبر أجايشن سدتنيا تاتن أيكمكم كبرنا زخرسوم يهون أبتو بعلو قويتا إس كريستوس ابن معازون زخونة مسرت نبياتن هوارياتن زتسرتكم زتندقكم دق عدم نقدسان سدرابيتنا أملاخي خمبر أجايشن سدتنيا تاتن أيكمكم بدم مسكالو أزي تسقازي ينارخيبنا نسخاتكم لومي أتبعلو قويتا إس كريستوس ابن معازون زخونة مسرت نبياتن هوارياتن زتسرتكم زتندقكم زتهانسكم دق عدوم نقدسان
ስድራ ቤቱ ንኣምላኽ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም ንስኻትኩምን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም ኣብኡ ብዘሎ ትህንፃ ብጎይታ ቅዱስ ቤት መቅደስ ምእንቲ ክኸውን እናተኣሳሰረ ይዓቢ ስለዚ ማእዶት ብሎ ዘላ ምስግጋር ንብሎ ዘለና ወንጌላዊ ቅዱስ ዮሃንስ ምዕራፍ 5:24 እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ሂወት ከም ዘላቶ ንሱ ካብ ሞት ናብ ሂወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ እብለኩም ኣለኹ ኣቦና ክጽልዩ ኣብ ዝቐነዩ ኣብ ትንሳኤኻ ስኻ ክትንስእ ከለኻ ንዓና ከዓ ካብ ሞት ግብሪ ኣተንስአና እስኻ ንሞት ስዒርካ ተንስኢኻ ንሕና ካብ ሞት ግብሪ እንደዘይተንስኢና በረኸት ናይ ትንሳኤኻ ክንካፈል ኣይንኽእል ኢና እንዳበሉ እዮም ክጽልዩልና ቀኒዮም ስለዚ ንቃለይ ዝሰምዖን በቲ ዝለኣኸኒ ዝኣምንን ኣቦና ኣዳምን ኣዴና ሔዋንን ትእዛዝ እግዚኣብሔር ስለ ዘፍረሱ ንእግዚኣብሔር ስለ ዘይሰምዑ እዮም ካብቲ ናይ ክብሪ ቦታ ካብቲ ናይ ጸጋ ቦታ ተሰጊጎም ስለዚ ሕጂ እውን ንዓና ከድልየና እዩ ማለት እቲ ንቃለይ ዝሰምዖ በቲ ዝለኣኸኒ ዝኣምን ናይ ዘለኣለም ሂወት ኣላት እዚ ማእዶት ምስግጋር ንብሎ ዘለና ክርስቶስ ንኩሉ ይመይትሉ ግን እቶም ካብ ሞት ናብ ሂወት ካብ ጸልማት ናብ ብርሃን ካብ ባርነት ናብ ሓርነት ዝሰጋገሩ ግን እቶም ነቲ ቃል ዝእዘዝዎ እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ሂወት ኣላቶ ንሱ ካብ ሞት ናብ ሂወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ይብለኩም ኣለኹ ኣስዒቡ ኣብ መልእኽቲ ሃዋርያ ዮሃንስ ምዕራፍ 3:4 ንሕና ንሕዋትና ነፍቅሮም ስለ ዝኾንና ካብ ሞት ናብ ሂወት ከም ተሰጋገርና ንፈልጥ ኣሎና እቲ ዘየፍቅር ግና ኣብ ሞት እዩ ዝነብር ከምቲ ንሱ ዘፍቀረና ጌርና ንሕዋትና ከነፍቅር ከምቲ ንሱ ዘፍቀረና ጌርና ንኣምላኽና ከነፍቅር ከምቲ ንሱ ዘፍቀረና ጌርና ንጸላእትና ከነፍቅር ክርስትና ማለት እዚ ማለት እዩ እቶም 4 የዕኑድ ክርስትና ዝበሃሉ ከዓ ጸላእትኩም ኣፍቅሩ ንዝረግምኩም መርቁ ክፉእ ንዝገብሩኩም ጽቡቕ ግበሩ ስለቶም ዘሳቂኹምን ዝሰጉኹምን ዝጸርፉኹምን ጸልዩ ውሉድ ኣብ ሰማያት ዘሎ ኣቦኹም ምእንቲ ክትኮኑ ንሱ ንሕያወትን ንኽፉኣትን ፀሓይ የበርቕ ንሓጥኣንን ንጻድቃንን ከዓ ዝናም የዝንም እሞ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን እዚ ፍጽምና እዚ ብዓቕሚ ሰብ ክብፅሕ ስለ ዘይክእል ብጸጋ ኣምላኽ ብረድኤት ኣምላኽ ኣብ ዙፋን ኣምላኽ ምስ ቀረብና ካብ ኣምላኽ ብኸምኡ ዝወሃበና ጸጋ እዩ ጸጋ ማለት ብዓቕሚ ብገንዘብ ብሞያ ከተምጽኦ ፍጡር ከምጽኦ ዘይክእል ካብ ኣምላኽ ብኸምኡ ዝወሃብ ሕያው ኣምላኽ ማለት ስለ ቃሉ እግዚአብሔር ዝተመስገነ ይኹን ርሑስ ኣውደ ዓመት ይግበረልና ኣርእስቲ ትምህርትና ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ እዚ ብዓይኒ እምነት ኣምላኽ ምሳይ ኣሎ ብርባርባ ሞት እኳ እንተኸድኩ እስኻ ምሳኢኻ ሞ ክፉእ ኣይፈርሕን እየ ኣነ ምሳኻ እየ ክሳብ መወዳእታ ዓለም ኣቦታትና ሐዋርያት ክሳብ ሕጂ ብስጋ ያለውን ስለዚ ነቶም ንሐዋርያት ተኪኦም ዝመፁ ንምእመናን ተኪኦም ዝመፁ ኩሉ መዓልቲ ክሳብ መወዳእታ ዓለም እዩ እንተፀበበና እንተሸገረና እኳ ኣምላኽ በቲ ፀበባ በቲ ሽግር በቲ ሕማም ገይሩ ከዕብየና እምበር ኣምላኽ ስለ ዝተፈልየና ኣይኮነን መከራን ጭንቅን ዝመፅእ እሞ በረኸተ መስቀሉ በረኸተ ትንሳኤው ይኽፈለና ከምዚ ሕጂ ብከምዚ ነብዕሎ ዘለና ዓመት ከም ዕለት ዓቂቡ ንዓመታ ዝእዋን ብበረኸት ከምቲ ኣቦና ንዓመታ ምስ ደቀና ኣብቲ ዓብይ ዳራሻት እናኸነውዕሎ ብትምኒት ብጸሎት ዝዘከርዎ ትማሊ ንዓመታ ከዓ ከምዚ ዘይኮነ ዓመ ከምዚ ነይሩ ኢልና ብሓጎስን ብጸጋን ከነብዕሎ ናይ እግዚአብሔር ቅዱስ ፍቃድ ይኹነልና ጽኒልኩም ስለ ዝሰማዕኹም ነብትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን
ومنفس ቅዱስ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ باسم قدوس سمك بنصح لنا بنصح لنا أبزوريا مقدسك نركبالونا نركبالونا لدت بيتليم تنكت يرانوس ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ بسماي بمدري امنتنا نمصنا بعل خاردانا بعل خاردانا منفسك بملا بارك باينا بارك باينا وحبي ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ aman mane aman ba'aman aman mane aman ba'aman
እምነ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ ሳልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወኰርእዎ ርእሶ በህለት ረገዝዎ ገቦሁ በኩናት
ትንሣኤሁ ገብረ በሰንበት ሰላም ይጸጉ ለነገሥት ለአሕዛብ ወለበሃውርት ሰላም ይጸጉ ለነገሥት ለአሕዛብ ወለበሃውርት ነፍሰይ አምላክ የማዕቆባ የልዕል ናበኻ እቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣብ ኣምላኽ የማዕቆባ ኣዳወይ የልዕል ናበኻ ኣብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣብ ኣምላኽ የማዕቆባ ኣዳወይ የልዕል ናበኻ ኣብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ሕፃናት የተሳለምና ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም በስ አውደ ዓመት ትግበረልና ወና ትምሃሩና ቃለ ሕይወት ተስማዓልና ተማሂርና ድማ ክንነብረሉ ተማሂርና ድማ ነቲ ትደረበልና ተስፋ ትንሣኤ ወረስቱ ክንከውን ድማ እግዚአብሔር ጸጉኡ አብዚሑ ይርዳእና ንዓመታ ከምዝዋን ድማ ዓለም ዓመ ሓይሽ እያ ትብል ክርስቲያን ግን ሎሚ ሓይሽ ጽባሕ ድማ ካብ ሎሚ ሓይሽ እንዳበልና ብተስፋ ስለ ንኸይድ ካብ ዘመን ሎሚ ይሓይሽ ካብ ዓመ ለዘበን ይሓይሽ ቅረታ ካብ ለዘበን ድማ ንዓመታ ክሕሸልና ፈጣሪ ኩሉ ብኢዲ እሞ ናይ ሰላም ናይ ቅሳነት ናይ ርድኣት ናይ ህድኣት አውደ ዓመት ይግበረልና ገጹን መርአይ ከምቲ ንሱ ንመስዒሩ ተንስአልና ንሕና ድማ ናብ ሞት ዘብፅሕ ኩሉ ነገር እሱ ዘይከብረሉ ንሕና ንጉዳእሉ መንፈሳዊ ዓወት ረጊፅና ክንትንስእ ክንወፅእ ድማ
እግዚአብሔር ኃይል መንፈስ ቅዱስ ይልአኸልና ጸሎት ገርና ክንዓጽና መደብና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለዛ ሰዓት ዚአን ስለዛ ዓለ ዚአን ነመስግነካ ሰላም ሕዲርካ ጸልማት ቀንጢትካ ዛ ብርሃን መዓልቲ ዚአ ዘብፅሕኻና ኣብ ዕድሜና ድማ ዛ መዓልቲ ዚአን ዛ ሰዓት ዚአን ዝወሰካና ነታ ዝሃብካና መዓልትን ሰዓትን ድማ ንጸሎት ንምስጋና ክነቕሓላ ሓይሊ ስለ ዝሃብካና ክብርን ምስጋናን ናእኻ ይኹን። ኩሉ ዘብፅሕናዮ ጸሎት እግዚአብሔር ኣምላኽና ዝዓጠናዮ ዕጣን ዘመርናዮ መዝሙር ስኻ ትኸብረሉ ንሕና ድማ ገጽካ ንሪእሉ ግበረልና። ኣውደ ዓመትና ባርኸልና ቀድሰልና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ከምቲ ንስኻ መይትካ ዘይተረፍካ ንሕና ድማ መይትና ከይንተርፍ ተስፋ ሂብካ ናእኻ እሞ መይትና ምእንቲ ከይንተርፍ ሕያዋን ምእንቲ ክንጽዋዕ ንስኻ እግዚኣብሔር ኣምላኽና ሕጂ ዝበልካና ክንገብር ተኣዘዝናዮ ክንፍጽም ካብ መገዲ ዓለም ወፂና መገድኻ ክንሕዝኻ ርድኣና። ንዓለም ኩላ ድማ ሰላምካ ውርደላ። እዛ ዘለናዮ ሃገር ሰላም ሃባና ሃገርና ንህዝብና ንጎረባብትና ኣብ መንጎና ሰላም ሃበልና። እዚ ኣብ ጎረባብትናን ኣብ ሃገርናን ዘሎ ሽግር መከራ ሕሰም ከርተት ሞት ዕንወት ብርሰት ድማ ኩሉ ነገር ንስኻ ቀይረልና። ሰብ የባላሽ እምበር የፀበቐ ይንርኢና ዘለና እሞ ነቲ ዝጎበጠ ቅንዓልና ነቲ ዝመረረ ጥዕመልና እቲ ዝኸፍአ ፀብቐልና እቲ ዝሓሰመ ድማ እግዚኣብሔር ኣምላኽና ንስኻ ሰናይ ኢኻ እሞ ሰናይ ይግበረልና። ውግእን ወረ ውግእን ሰብ እዩ ዝበልዕ ዘሎ ህፃናት እዩ ዘጥፍእ ዘሎ ስድራ ቤታት እዩ ዝበታትን ዘሎ ንብረት እዩ ዘብርስ ዘሎ እሞ ካብ ውግእ ጽቡቕ የለን። ጽቡቕ ካብ ሰላም በረኸት ካብ ሰላም ሓድነት ካብ ሰላም ዕብየት ካብ ሰላም እሞ ሰላም ድማ ካባኻ እምበር ካብ ሰብ የላን እሞ ሰላም ካበልና ንትበና ሰላም ድማ ብክብሪ ክንሕዞ ንስኻ ሓግዘና። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ናትካ ኮይና ናይ ካልእ ከይንኸውን ድማ ንስኻ ሓግዘና። ኩሎም ዝወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና። ሓሚሞም ዘለዉ ኩሎም ፈውሰልና። ሓዚኖም ዘለዉ ፃና ንዓልና ተጨኒቖም ዘለዉ ርህወሎም ጠሚዮም ፀሚኦም ዘለዉ ንስዓዮም ብስጋ ብነፍሲ ተኣስሩ ፍትሓዮም ፋሕ ዝበለ ኣክቦም ወፊሮም ዘለዉ ድሓን እትወልና ገሾም ዘለዉ ድማ ድሓን ምለሰልና። ብሳታ ኣጉርቲ ቃዒማትካ ገብረ ህይወት ተወልደ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን። ንዕለት እንጀራና ድማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንስሓ ነገር ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ክድንግል ይኽእል ብስጋኹን ድንግል ይኽእል ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረ ግዝና ኣምላክነ ወመድኃኒነ ኢየሱስ ክርስቶስ ካኒከ ካና ስራያት ያደምሳሲ ኣበሳ ወልድ ልብር ከሳቲ ብርሃን አንቱም አውየ ካናት ዋዊ ዲያቆናት ሩዋን ሳይሩ ገጽነት በበስምክሙ ኩኑ ፍታነውን ጻህነ ይረስየን ስቅሉዋን ስማያት ዚዮ ማህረነ ክርስቶስ በል 12 ዚዮ ማህረነ ክርስቶስ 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 ብዝሓለፈ መሐረና ብዝመጽን መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ድጊምና ርሑስ ዓውደ ዓመት ሰላም ኣውዒሉ ድማ ናይ ጽባሕ ሰባት ግበረና ብሩኽ መዓልቲ ግበረልና። ናይ ሎሚ ኣገልግሎትና ኣብ ወዲእና ኣለና። ጽባሕ ድማ ጠመና ዘይተሳለምና ኹን ዋላቶም ተሳለምና እውን ኩሉ ግዜ ክሳብ ዓርቢ ንጎንጎ ከፍተኢና ሰዓት 5 ከም ጠመና መፂና ናይ ጸሎት ተኻፈልቲ ክንከውን ንኽእል ኢና። ከም ዘይጠዓመና ድማ ኣብ ዘለናዮ እግዚኣብሔር በረኸት መስቀል የካፍለና።
Oh Allah, tamu dia Allah sandu Allah.